ሰላም፣ ከመይ ትውዕሉ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ 8 መስከረም ዓርቢ መዓልቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ጉዴ። ብቐንዲ ነጥብታቱ ከኣ ፍልም። ፕሬዚደንት ኢሳያስ ኣፈወርቂ ኣብ ኬንያ ዝገበሮ ናይ ስራሕ ምብጻሕ ዛዚሙ ሎሚ ተመሊሱ። ኣብ ንኡስ ዞባ ጊንዳዕ ምትሕብባር ህዝብን ፖሊስን ንምዕዛዝ ዝሕግዝ ዘተ ተኻይዱ። ኤርትራውያን ተቐማጦ ኣውስትሬልያ ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ኣብዒሎም። ኣብ ማሊ ብዝተኻየደ ክልተ ሽበራዊ መጥቃዕትታት ብውሕዱ 65 ሰባት ከም ዝተቐትሉ ተገሊጹ። ሰሜን ኮርያ ኒኩለሳዊ ኣጽዋር ዝዋደደላ ሓዳስ ዘመናዊት ሳብማሪን ናብ መሳርዕ ምክልኻላ ከም ጸንበረት ኣፍሊጣ። ኣብ ሆንግ ኮንግ ኣብ ውሽጢ ዝሓለፈ 140 ዓመታት እቲ ዝበርትዐ ምዃኑ ዝተገልጸ ሓደጋ ዕልቕልቕ ተኸሲቱ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ዊልያም ሩቶ ኣብ ኬንያ ዝገበሮ ናይ ስራሕ ምብጻሕ ዛዚሙ ሎሚ ሰዓት 10 ቅድሚ ቀትሪ ተመሊሶም። ፕሬዚደንት ኢሳያስ ካብ 4 መስከረም ኣብ ናይሮቢ ኣብ ጸንሓሉ ብምትሕብባር ሕብረት ኣፍሪቃን መንግስቲ ኬንያን ኣብ ዝተወደበ ልዕሊ 20 መራሕቲ ሃገራት ኣፍሪቃ ከምኡውን ናይ ውድብ ሕቡራት ሃገራትን ሕብረት ኣፍሪቃን ዝርከብዎም ሓለፍቲ ኣህጉራውያንን ዞባውያንን ውድባትን ትካላትን ዝተሳተፍዎ ዋዕላ ክሊማ ኣፍሪቃ ብምስታፍ ንጠንቅታት ክሊማዊ ለውጢ ኣብ ኣፍሪቃን ከቢድ ሳዕቤናቱን ከምኡውን መርገጽን ርእይቶን ኤርትራ ኣብ ምምካቱ ዘነጽር መደረ ኣስሚዑ። ፕሬዚደንት ኢሳያስ ኣብ መደሩ ከቢድ ብድሆታት ክሊማዊ ለውጢ ንምግጣም ኣፍሪቃ ኣብ ክንዲ ኢዳ ንምትእትታውን ብልሽው ተግባራትን ባብ ዘርሑ ትካቦ ለገስቲ ተቋምት ጸጋታታ ብምጉስጓስን ብምውሃድን መደባታ ከተተግብር ተማሕጺኑ። ጎኒ ጎኒ ዝዋዕላ ፕሬዚደንት ኢሳያስን ፕሬዚደንት ሪፓብሊክ ኬንያ ዊልያም ሩቶን ትማሊ 7 መስከረም ኣብ ቤተ መንግስቲ ኣብ ዘካየድዎ ንልዕሊ 1 ሰዓት ዝቐጸለ ርክብ ኣብ ምድንፋዕ ክልታዊ ዝምድናን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ዘትዮም። ብዘይካዚ ፕሬዚደንት ኢሳያስ ብ6 መስከረም ምስ ኣመሓዳሪ ፕሮግራም ልምዓት ውድብ ሕቡራት ሃገራት ሚስተር ኣቺም ሽታይነር፣ ፕሬዚደንትን ኣቦ ወንበር ቦርድ ዳይሬክተራትን ኣፍሪክ ኤግዚም ባንክ ዶክተር ቤኔዲክት ኦኬ ከምኡውን ምስ ኣማኻሪት ውሕስነት ጸዓት ፕሬዚደንት ኬንያ ሞኒካ ጁማ ተራኺቡ ኣብ ዝተፈላለየ ጽላታት ዘተኮረ ዘተ ኣካይዶም። ኣብዚ ዑደት እዚ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ሓቢሩ ተጓዒዙ ነይሩ። ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ዕቱብ ናይ ምቁጽጻር ስራሕ ይሰላሰል ኣሎ። ብዛዕባ እዚ ጋዜጠኛ ዮናታን የዕብዮ ዘዳለዎ ጸብጸብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ዕቱብ ናይ ምቁጽጻር ስራሕ ይሰላሰል ከም ዘሎ ሓላፊ ጨንፈር ሕግን ስርዓትን ገሊጹ። ኮሎኔል ተስፋ ሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ መንፋቕ 2023 ኣብ ዘይሕጋዊ ንግዲ ናይ ተጠቃምነት ዕለቱ ዝወደቐ ሃለኽቲ፣ ካብ ሕጊ ወጻኢ ዝሰርሑ ህንጻታት፣ ዋጋታት ሃለኽትን ንብረትን፣ ሕጋውን ዘይሕጋውን ዕዳጋታትን ካልእን ብዘተኮረ ናይ ምቁጽጻር ስራሕ ጉድለት ዝተረኽበን ትካላት ተኸሲሰን ብጠቕላላ ኣስታት 5.7 ሚልዮን ናቕፋ ከም እተቐጽዓ ኣብሪሆም። ኣብዚ ዝሓለፈ 6 ወርሒ ብዝተፈላለየ ኣታዊታት ወይ ድማ መቕጻዕትታት በብክስታዩ ክካየድ ጸኒሑ እዩ። ክሳብ ሕጂ ኣብ ውሽጢ 6 ወርሒ ብወገንና ዝተቐጽዐ ኣታዊ ዝኾነ ናይ መቕጻዕቲ ገንዘብ 5.7 ሚልዮን ከባቢ እዩ ዝግመት። ንቐጻሊ ኸኣ ኩሉ ሰብ ኣብ ክንዲ ንመቕጻዕቲ ዝጽበ ሕጊ ኣኽቢሩ ክኸይድ ከም ዘለዎ በዚ ኣጋጣሚ ክሕብር እደሊ። መንግስቲ ባኒ ሰንኪቶም ንተጠቃሚ ሕብረተሰብ ከቕርቡ ንወነንቲ ትካላት ሕብስቲ ዝተደጎመ ፊኖ ከም ዘከፋፍል ዝጠቐሰ ኮሎኔል ተስፋ ሚካኤል፣ ኣብዚ ብዘርኣየኦ ጉድለት 97 ትካላት ከም እተኸሳ፣ ከከም ክብደት ናይቲ ገበን ድማ 23 ን3 ኣዋርሕ ናይ ምዕሻግ ስጉምቲ ክውሰደለን እንከሎ፣ ትሕቲ እቲ ግቡእ ሚዛን ባኒ ዝሸጣ ገንዘባዊ መቕጻዕቲ ከም እተበየነለን ኣፍሊጡ። ብዘይካዚ ኣብ ዋጋ ቢራ ዘይግቡእ ወሰኽ ዝገበራ ወሃብቲ ኣገልግሎት ትካላት ባርን ኣብያተ ምግብን ገለ ናይ ምዕሻግ ስጉምቲ ክውሰደለን እንከሎ ገለ ብገንዘብ ከም እተቐጽዓ ሓቢሩ። ቢራ ኣብ ኖርማል እንዳ ባር ኣብ 15 ክሽየጥ፣ ኣብተን ፍሉያት ዋጋ ወሰኽ ዝተገብረለን 20 ክሽየጥ እዩ ብመልክዕ ናይ ኩሉ ወግዓዊ ዝኾነ ዕዳጋ ዘሎ። ኣብዚ ግን እቲ 15 ከም መዛረቢ እምበር ከም ዋጋ እናተረፈ ናብ 20፣ 25 ከይዱ እዩ ዝሽየጥ ንረኽቦ ዘለና። ነዞም ከምዚኦም ዝኣመሰሉ ሰባት ቀጻሊ ንሕና እውን ስጉምታት ኣብ ምውሳድ ኢና ንርከብ ዘለና። ኮሎኔል ተስፋሚካኤል ኣስዒቡ፣ ኣብ 2002 ንዝወጸ ኣዋጅ ምኽልካል ተጠቃምነት ፌስታልን ኣብ 2004 ዝወጸ ኣዋጅ ምኽልካል ተጠቃምነት ትምባኹን ሽጋራን ዝጠሓሳ ትካላት እውን ብተመሳሳሊ ከም እተቐጽዓ፣ ብዘይሕጋዊ ኣብ ዝተሰርሐ ኣባይቲ ድማ ገለ ናይ ምፍራስ፣ ገለ ኸኣ ገንዘባዊ መቕጻዕቲ ከም እተበየነ ኣነጺሩ። ኩሉ ሰብ ነዚ ናይ ፌስታል ሳዕቤናቱ ኣብ ግምት ኣእትዩ ካብ ፌስታል ምጥቃም ክቑጠብ ክኽእል ኣለዎ። ኩሎም ወነንቲ ትካላት፣ ሰብ ድኳን ይኹን ሰብ ትካላት እውን ደጋጊምና ንቐጽዕ ኢና፣ ንሕዞም ኢና፣ ንሕብር ኢና። እዚ እውን በዚ ኣጋጣሚ ካብ ሕጂ ንንየው ከምዚ ዝኣመሰለ ናይ ፌስታል ተጠቃምነት ደው ኢሉ ስለ ዘሎ፣ ብምሉእ ምስኦም ዘሎ ኣቃጺሉ ብሕጂ እውን ከይጥቀም ካብዚ በዚ ኣጋጣሚ ኣነ ይሕብር። ኣብ መወዳእታ ኮሎኔል ተስፋሚካኤል፣ ጽዩፍ ፊልምታት ሒዘን ዝተረኽባ 58 ትካላት ነፍሲ ወከፈን 10,000 ናቕፋን ናይ ሓደ ወርሒ ምዕሻግን ምስ ከቢድ መጠንቀቕታ ከም እተወሰነለን ገሊጹ። ኣብ ንኡስ ዞባ ጊንዳዕ ተርእዮ ገበናትን በደላትን ንምክልኻል ምትሕብባር ህዝብን ፖሊስን ንምዕዛዝ ዝሕግዝ ርክብ ተኻይዱ። ኣብቲ ኣመሓደርቲ ከባቢ፣ መራሕቲ ሃይማኖት፣ ዓበይቲ ዓድን ሓለፍቲ ጨናፍርን ሰራሕተኛታት መንግስትን ዝተሳተፍዎ ርክብ፣ ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ሌተና ኮሎኔል ጅምዕ መሓመድ ስዒድ፣ ተልእኾን ዕማማትን ፖሊስ ብሰፊሑ ድሕሪ ምብራህ፣ ዓንዲ ሕቖ ንጥፈታት ፖሊስ ሕብረተሰብ ከም ዝኾነ ገሊጾም። ሌተና ኮሎኔል ጅምዕ ቀጺሉ፣ ገበነኛታት ካብ ዓይኒ ህዝቢ ክኽወሉ ስለ ዘይክእሉ፣ ኣብ ምቅልዖም ዜግነታዊ ሓላፍነት ክስከሙን ኣብ ምክትታል ጸጥታ ከባቢኦም ብንቕሓት ክሳተፉን ተላብዮም። ኣብ ቀዳሞት ሽዱሽተ ኣዋርሕ ናይ 2023 ብደረጃ ዞባ 1145 ገበናትን በደላትን ከም እተመዝገበ፣ ብዘጋጠመ 106 ሓደጋታት ተሽከርከርቲ ድማ 18 ሞትን ሸውዓተ ከቢድ መጉዳእትን ከም ዝሰዓበ ብምብራህ፣ ጠንቅታቱ ኣልኮላዊ መስተ ሰቲኻ ምዝዋር፣ ድቃስ፣ መስመርካ ዘይምሓዝን ብዘይ መምርሒ ፍቓድ ምምራሕን ከም ዘጠቓልል ሓቢሮም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ብወገኑ፣ ምስ ስፍሓት ናይቲ ንኡስ ዞባ፣ እቲ ዕማም ንፖሊስ ጥራይ ዝግደፍ ስለ ዘይኮነ፣ ኣመሓደርቲ ከባቢ ብሓፈሻ፣ ኮማዊ ፖሊስ ድማ ብፍላይ፣ ዝረአ ጉዳያት ንምፍታሕ ብውህደት ክሰርሑ ጸዊዑ። ተሳተፍቲ ኣብ መወዳእታ፣ ኣብ ምምሕዳር ከባቢ ነፋሲት እትርከብ ነቑጣ ፖሊስ ናብ መደበር ክትዓቢ፣ ኮማዊ ፖሊስ መለለይ ካርድ ክህልዎም፣ ናይ ጎደና መብራህቲ ድማ ክውሰኽ ዝብል ርእይቶታት ኣቕሪቦም። ኣብ ዝተፈላለያ ከተማታት ኣውስትሬልያ ዝነብሩ ኤርትራውያን፣ ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ኣብዒሎም። ኣብ ከተማ ሜልበርን ኣብ ዝተኻየደ ጽምብል፣ ኣቦ ወንበር ማሕበረ ኮም ኤርትራውያን ኣብ ቪክቶርያ ኣቶ ኪዳነ ጉንቦትን ጠቕላሊ ቆንስል ሃገረ ኤርትራ ኣብ ኣውስትሬልያ ኣቶ መሓሪ ተኸስተን፣ ንርዝነት ናይታ ዕለትን ኣብ ታሪኽ ብረታዊ ተጋድሎ ህዝቢ ኤርትራ እትሕዞ ዓቢ ምዕራፍን ዘንጸባርቕ መደረ ኣስሚዖም። ንሳቶም ወሲኾም፣ ዜጋታት መሳርዖም ኣስጢሞምን ሓድነቶም ኣደልዲሎምን ኣበርክቶኦም ኣብ ሃገራዊ መደባት ክብ ከብሉ ኣዘኻኺሮም። ኣብ ኣጋጣሚ ዝተሳተፉ ኤርትራውያን መኸተኦም ንምሕያል ቅሩባት ምዃኖም ኣረጋጊጾም። እቲ ጽምብላት ብስነ ጥበባዊ መሰናድኦታት ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብምውሃድ ዓንበርበብ ሸር ካምፓንን ሊብያ ኦይል ኤርትራን ናይ ሓደ ሰሙን ስልጠና ውሑስ ኣገባብ ምምራሕ መኪና፣ ወቕታዊ ጽገና መኪናን መሰረታዊ ኣፍልጦ ቅብኣን ዝወሰዱ 59 ኣባላት ኩባንያ መጓዓዝያ ሊሎ ትማሊ 7 መስከረም ተመሪቖም። ዋና ኣካያዲ ስራሕ ኩባንያ መጓዓዝያ ሊሎ ኣቶ ሓየሎም ነጋሲ፣ እቲ ስልጠና ዝህብዎ ኣገልግሎት ብሉጽን ኣዕጋብን ክኸውን ኣብ ዝካየድ ጻዕሪ ዓብዪ ተራ ከም ዘለዎ ብምጥቃስ፣ መራሕቲ ሞተር ሳይክል፣ ፎርክሊፍት፣ ኣውቶቡሳት፣ ንኣሽቱን ዓበይትን መካይን ከምኡውን ክኢላታት ጽገና መካይን፣ ዓደልቲ ቅብኣታትን ነዳድን ከም ተሳተፍዎ ሓቢሮም። ኣብ ዓንበርበብ ሸር ካምፓኒ ሓላፊ ምምዕባል ዓቕሚ ሰብ ኢንጂነር ናሆም ሚልዮን ብወገኑ፣ ንኣገዳስነት ናይቲ ብጠለብ ኩባንያ መጓዓዝያ ሊሎ ዝተበገሰ ስልጠና ብምጥቃስ፣ ደረጃ ብቕዓት መራሕቲ መካይን ክብ ኣብ ምባል ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ካብ ኣሰልጠንቲ ኣባል ኩባንያ ሊብያ ኦይል ኤሪትራ ኢንጂነር ናስር ሙሳ ድማ ሰልጠንቲ ንዘረኣይዎ ተገዳስነት ብምምጓስ ዝቐሰምዎ ፍልጠት ኣብ ስራሕ ብምውዓል እቲ ስልጠና ሸትኡ ክወቅዕ ዕቱባት ክኾኑ ተላብዮም። ወኪል ሰልጠንቲ ብግዲኡ ንዝነበሮም ግብራዊ ተመክሮ ብክልሰ ሓሳብ ስለ ዝደርዕዎ ዝያዳ ውፅኢታውያን ክኾኑ ከም ዝፅዕሩ ሓቢሮም። ኣብ መወዳእታ ሰልጠንቲ ወረቐት ምስክር ተቐቢሎም። ኣብ ንኡስ ዞባ ጎልጅ ሕማም ዓሶን ሳዕቤናቱን ንምክልኻል ምስ ህዝቢ ብምውሃዝ ዝተፈላለየ መደባት ይትግበር ከም ዘሎ ክኢላ ህዝባዊ ጥዕና ኣቶ ሚካኤል ገብረ ህይወት ሓቢሮም። ንኡስ ዞባ ጎልጅ ካብ 10 ከባቢታት ጋሽ ባርካ ብምዃኑ ክራማት ቅድሚ ምእታው ሰፊሕ ንጥፈታት ከም ዝተሰላሰለ፣ ኣብ ሓውሲ ከተማ ጎልጅ፣ ድሬሳ፣ ገርገፍን ገርሰትን ድማ ብፍላይ ጸረ ጣንጡ መድሃኒት ከም ዝተነጽገ ዝጠቐሰ ኣቶ ሚካኤል፣ ኣብ 10 ምምሕዳራት ከባቢ ኣብ ሜላታት ምክልኻልን ኣገባብ ፍወሳ ሕሙማትን ዘተኮረ ኣስተምህሮታት ከም ዝተዋህበ ኣረዲኦም። ኣብ 16 ምምሕዳራት ከባቢ ዝርከቡ 49 ወከልቲ ጥዕና ዓድን ኣብ ቤት ትምህርቲ ተሓጋገዝቲ ነርስ ባረንቱ ዝሰልጠኑ ኣጋር ሓኻይምን ኣብዚ መዳይ እዚ ልዑል ኣስተዋጽኦ ይገብሩ ከም ዘለዉ ጠቒሱ ድማ፣ ምስ ናይ ዝሓለፈ ዓመት ብምንጽጻር ተርእዮ ሕማም ዓሶ ከም ዘንቆልቆለ፣ ዝበለጸ ውጽኢት ንምምዝጋብ ከኣ ሕብረተሰብ ኩላቶም መከላኸሊ ሜላታት ብግቡእ ክኽተልን ዓመት ሙሉእ ናምስያ ክጥቀምን ኣተሓሳሲቦም። ሓላፊ ኣገልግሎት ጥዕና ንኡስ ዞባ ጎልጅ ነርስ ጊላይ ሞሳዝግ ብወገኑ፣ ከባቢያዊ ጽሬት መሰረታዊ ኣገባብ ምክልኻል ሕማም ዓሶ ስለ ዝኾነ፣ ህዝቢ ከባቢኡ ብቐጻሊ ከጽርን መራብሒ ጣንጡ ክደፍንን ኣዘኻኺሮም። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ እዕድመኩም። ትማሊ 7 መስከረም ኣብ ማሊ ብዝተኻየደ ክልተ ሽበራዊ መጥቃዕትታት ኣስታት 50 ኣባላት ሰራዊት ዝርከብዎም 65 ሰባት ከም ዝተቐትሉ ተገሊጹ። እቲ መጥቃዕትታት ኣብ ወተሃደራዊ ማዓስከርን ህዝቢ እተመላልስ ጃልባን ከም ዝተፈጸመ ዝሓበሩ ሰብ መዚ ማሊ፣ ዓሰርተታት ካልኦት ከም ዝቖሰሉ እውን ኣረዲኦም። ዛጊት ሓላፍነት ናይቲ መጥቃዕትታት ዝወሰደ ኣካል የልቦን። ኣብ ምዕራብ ኣፍሪቃዊት ሃገረ ማሊ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይጠቕሱ። ማሊ ኣብ መሬታ ዓስኪሩ ዘሎ ዓቃብ ሰላም ሰራዊት ጠቕሊሉ ክወጽእ ትጽዕር ከም ዘላ፣ እንተኾነ ግና ሓድጊ ናይቲ ምትእትታው ቀሊል ከም ዘይከውን ተንተንቲ ይገልጹ። ኣብ ማሊ ጥራይ ዘይኮነ፣ ኣብ ካልኦት ሃገራት ዞባ ምዕራብ ኣፍሪቃ እውን ተመሳሳሊ ምኽንያት ዝጠንቁ ጸጥታዊ ጸገማት ተኸሲቱ ከም ዘሎ ዝፍለጥ እዩ። ሰሜን ኮርያ ኒኩለሳዊ ኣጽዋር ዝዋደደላ ሓዳስ ዘመናዊት ሳብማሪን ናብ መሳርዕ ምክልኻላ ከም ጸንበረት ኣፍሊጣ። እዛ ብውሽጣዊ ዓቕሚ ሃገሩ ዝማዕበለት ሳብማሪን ኣሜሪካ ኣብ ሓውሲ ደሴት ኮርያ ክትፈጥሮ ንእትኽእል ወተሃደራዊ ስግኣት ኣብ ምምካት ተረኣ ልዑል ምዃኑ መንግስቲ ኮርያ ኣረዲኡ ኣሎ። ኣሜሪካ ኒኩለር ዝዋደደላ ዓርሞሸሽ መርከብ ውግእ ኣብ ዝሓለፈ ቀረባ ግዜ ናብ ሓውሲ ደሴት ኮርያ ከም ዝለኣኸት ዝጠቕሱ ጸብጻባት፣ ሰሜን ኮርያ ነቲ ስጉምቲ መልሰ ግብሪ ከም እትህበሉ ክትገልጽ ምጽንሓ ይገልጹ። በዚ ኸኣ ምምዕባል ናይዛ ሓዳስ ሳብማሪን እዚኣ ንኣሜሪካን መሻርክቲ ሃገራት ኤስያን ዘቕስን ከም ዘይኮነ እዮም ወተሃደራውያን ክኢላታት ዝጠቕሱ። ሰሜን ኮርያ ክመጽእ ዝኽእል ስግኣት ንምምካት ንኣሃዱ ሓይሊ ባሕራ ዘመናዊ ኣጽዋር ከተዕጥቖ ምዃና ክትሕብር ጸኒሓ እያ። ወተሃደራዊ ምንቅስቓሳት ኣሜሪካ ቀንዲ ጠንቂ ናይቲ እናኸረረ ዝኸይድ ዘሎ ቅልውላው ሓውሲ ደሴት ኮርያ ምዃኑ ጸብጻባት የረድኡ። ኣብ ሆንግ ኮንግ ኣብ ውሽጢ ዝሓለፈ 140 ዓመታት እቲ ዝበርትዐ ምዃኑ ዝተገልጸ ሓደጋ ዕልቕልቕ ተኸሲቱ። በቲ ተፈጥራዊ ሓደጋ ዛጊት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ሰፊሕ ክፋል ናይታ ርእሰ ምምሕዳር ስለ ዘዕለቕለቐ፣ ሎሚ 8 መስከረም ዝበዝሐ ማሕበረ ቁጠባዊ ንጥፈታት ተቋሪጹ ከም ዝወዓለ ተገሊጹ። በቲ ሓደጋ ኣገልግሎት መጓዓዝያ ምድሪ፣ ኣብያተ ትምህርቲ፣ ትካላት ንግድን ካልእን ኣቋሪጹ ከም ዘሎ ተፈሊጡ ኣሎ። ኣብቲ ከባቢ ዝወቅዕ ዘሎ ዝናብ ንሳልስቲ እዚ ዝቕጽል ከም ዝመስል ዝእምቱ ክኢላታት ሜትሮሎጂ፣ እቲ ክሳራታት መሊሱ ከይዛይድ ስግኣቶም ገሊጾም። ኣብዚ ዓመት እዚ ኣብ ኣህጉር ኤስያ ክሊማዊ ምምዝባል ዝጠንቁ ሓደጋታት ዕልቕልቕ ዛይዱ ከም ዘሎ ጸብጻባት ይጠቕሱ። ኣሜሪካ ናብ ዩክሬን ክትልእኾ ወጢናን ዘላ ዩራኒየም ቀመስ ተተኳሲ ሩስያ ብትሪ ተቋይማቶ። እቲ ተተኳሲ ናይተን ኣቐዲመን ናብ ዩክሬን ዝተላእካ ስራሓት ኣሜሪካ ዝኾና ዘመናውያን ታንክታት ኣብራምስ ምዃኑ እዩ ዝግለጽ ዘሎ። ነቲ መደብ ኢሰብኣዊ ክትብል ዝኾነነቶ ሩስያ፣ ተግባራዊ እንተኾይኑ ሳዕቤናቱ ቀሊል ከም ዘይከውን ኣጠንቂቓ ኣላ። ፕሬዚደንት ቭላድሚር ፑቲን ነቲ ውሳኔ ተሪር ምላሽ ከም ዝወሃቦ ብምንጻር ንኲናት ዩክሬን ካልእ ኣንፈት ዘትሕዝ ምዃኑ ኣሚቱ ኣሎ። ኣሜሪካ ምስዚ ሓደገኛ ተባሂሉ ዝግለጽ ዘሎ ተተኳሲ ስርዓተ ሚሳይላት ዘጠቓልል ናይ ልዕሊ 1 ቢልዮን ዶላር ተወሳኺ ወተሃደራዊ ደገፍ ንዩክሬን ከም እትገብር እያ ገሊጻ ዘላ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ እዚ ደገፍ እዚ ኲናት ዩክሬን ብሰላማዊ መገዲ ክዓርፍ ኣሜሪካ ድሌት ከም ዘይብላ ዘነጽር ምዃኑ ኣረዲኡ። ኲናት ዩክሬን ኩባንያታት ኣጽዋር ሃገራት ምዕራብ ብቐንዱ ከኣ ናይ ኣሜሪካ መኽዘን ኣጽዋረን ከጻፍፋ ምቹእ ዕድል ከም ዝፈጠረለን ክኢላታት ይጠቕሱ። ህዝባዊት ሪፓብሊክ ቻይናን ኣውስትራልያን ብኣሉታ ተጸልዩ ዝጸንሐ ንግዳዊ ዝምድነአን ናብ ንቡር ንምምላሱ ክሰርሓ ተሰማሚዐን። እዚ ስምምዕ እዚ ዝተበጽሐ ላዕለዎት ሰብ መዚ ንግድ ክልቲኣተን ሃገራት ትማሊ 7 መስከረም ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ህዝባዊት ሪፓብሊክ ቻይናን ኣውስትራልያን ድሕሪ 2020 ዓመተ ምህረት ናይ ላዕለዎት ሰብ መዚ ንግድ ርክብ ከካይዳ እዚ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። ይቕረታ፣ እዚ ናይ ፈለማ ከም ዝኾነ እዮም ጸብጻባት ዘረድኡ። እዚ ርክብ እዚ ኣብ መንጎ ክልቲኣተን ሃገራት ንዘሎ ዲፕሎማስያዊ ፍልልይ ኣብ ምጽባቡ ኸኣ እወታዊ ተራ ከም ዝህልዎ እውን ይጥቀስ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ኣብዚ ዓመት እዚ ናብ ህዝባዊት ሪፓብሊክ ቻይና ምብጻሕ ክፍጽም መደብ ከም ዘለዎ እዩ ዝግለጽ ዘሎ። ኣውስትራልያ ምስ ሃገራት ምዕራብ ብምውጋን ኣንጻር ፖሊሲታት ቻይና ከተካይዶ ብዝጸንሐት ዘመተታት ዝምድና ክልቲኣተን ሃገራት ብኣሉታ ከም ዝተጸልወ ጸብጻባት የረድኡ። ዘይምቅዳው ኣውስትራልያን ህዝባዊት ሪፓብሊክ ቻይናን ብፍላይ ድሕሪ እቲ ኣውስትራልያ ምስ ኣሜሪካን ብሪጣንያን ዝኸተመቶ ጸጥታዊ ውዕል መሊሱ ከም ዝሻሕከረ ዝዝከር እዩ። ጃፓን ኣብ ወርሒ መጽናዕቲ ንምክያድ ዝዓለመት መንኮርኮር ትማሊ 7 መስከረም ከም ዝወንጨፈት ተገሊጹ። እታ መንኮርኮር ኣብ ለካቲት 2024 ናብ ጽፍሒ ወርሒ ክትዓልብ ትጽቢት ይግበረላ። እቲ ተልእኾ ዕዉት እንተኾይኑ፣ ጃፓን ንኣሜሪካ፣ ሩስያ፣ ህዝባዊት ሪፓብሊክ ቻይናን ህንድን ተኸቲላ ሓምሸይቲ ናብ ጽፍሒ ወርሒ መንኮርኮር ዘዕለበት ሃገር ክትከውን እያ። እዚ ናይ ልዕሊ 100 ሚልዮን ዶላር ተልእኾ ኣብ ገስጋስ ጠፈራዊ ጽላት ጃፓን እወታዊ ድፍኢት ክህልዎ ከም ዝኽእል ከኣ ይእመት። ጃፓን ቅድሚ 2030 ዓመተ ምህረት ሰብ ዘለዋ መንኮርኮር ናብ ወርሒ ክትልእኽ መደብ ከም ዘለዋ እያ እትሕብር። ክቡራትን ክቡራንን፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ኬንያ ዝገበሮ ናይ ስራሕ ምብጻሕ ዛዚሙ ሎሚ ተመሊሱ። ኣብ ንኡስ ዞባ ጊንዳዕ ምትሕብባር ህዝብን ፖሊስን ንምዕዛዝ ዝሕግዝ ዘተ ተኻይዱ። ኤርትራውያን ተቐማጦ ኣውስትራልያ ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ኣብዒሎም። ኣብ ማሊ ብዝተኻየደ ክልተ ሽበራዊ መጥቃዕትታት ብውሕዱ 65 ሰባት ከም ዝተቐትሉ ተገሊጹ። ሰሜን ኮርያ ኒኩለሳዊ ኣጽዋር ዝዋደደላ ሓዳስ ዘመናዊት ሳብማሪን ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ኣብ ሆንግ ኮንግ ኣብ ውሽጢ ዝሓለፈ 140 ዓመታት እቲ ዝበርትዐ ምዃኑ ዝተገልጸ ሓደጋ ዕልቕልቕ ተኸሲቱ። እምበኣርከስ ክቡራትን ክቡራንን፣ ንሎሚ ዓርቢ 8 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።